ሰላም ሰላም ክቡራት ኣሕዋት፣ ምሳኹም ዘለኹ ኣሎና ሓውኹም እየ። ንሎማዓንቲ ኸኣ ብኻልእ መደብ መጺእኩም ኣለኹ። ናይ ሎማዓንቲ መደብና ኸኣ ብዛዕባ ኢንስትሩሜንት ፓኔል ኮይኑ ወይ ከኣ ዳሽቦርድ ንብሎ ኮይኑ፣ ኣብዚ ውሽጢ ዳሽቦርድ ዘሎ መሳርሒታት ኣስማቱን ጥቕሙን በብሓደ ከላልየኩም እየ። ስለዚ ሓቢርኩም ተኸታተሉኒ። ከምዚ ሕጂ ንሪኦ ዘለና ኣሕዋት፣ እዚ እቲ ኢንስትሩሜንት ፓኔል ወይ ከኣ ዳሽቦርድ ንብሎ እዩ። ኣብዚ ውሽጢ ዳሽቦርድ ዘሎ መሳርሒታት ኣስማቱን ጥቕሙን ሓደ ብሓደ ከላልየኩም እየ። ሕጂ በዚኣ ጸጋምና ዘላ ንጀምር። እዚኣ ንሪኣ ዘለና ቱርንታል ንብላ። እዚኣ ቱርንታል እዚኣ ሰለስተ ጥቕምታት ኣለዋ። ቀዳመይቲ እዚኣ ዝረት ናይቲ ሞተርና ትሕብረና ማለት እዩ። ከምዚ ሕጂ ንሪኦ ዘለና እዚ ቀይሕ እዚ ኣብ ልዕሊ ዜሮ ስለ ዘሎ ሕጂ ሞተር ጠፊኡ ኣሎ ማለት እዩ። ንሕና ሞተር ወሊዕናዮ ኸኣ ኣብቲ ከባቢ 10 ይመጽእ ማለት እዩ። ካብ ዜሮ ሓፍ ኢሉ ናብ ከባቢ 10 ይመጽእ ማለት እዩ። ሕጂ ክውላዕ እያ ሞተር፣ ክትርእይዋ ኢኹም ንላዕሊ ሓፍ ክትብል እያ ማለት እዩ። ከምዚ ሕጂ ንሪኣ ዘለና ሞተር ተወሊዑ ኣሎ፣ ምኽንያቱ ኣብቲ ከባቢ 10 ስለ ዘሎ ማለት እዩ። ሕጂ በዚ መጠን ከኣ ሞተር ተወሊዑ ተወሊዐን ንፈልጦ ማለት እዩ። ድሕር ናይ ገለ ገለ ማኪና ኣለዋ፣ እቲ ሞተር ናተን ደይስማዕ ማለት እዩ። ምስ ተሳእኻዮ ክሰምዖ ዘይትኽእል ኣሎ። ሕጂ በዚ መጠን ከኣ ክንፈልጦ ንኽእል፣ ተሲኡ ተስእን ማለት እዩ። እዚ 10፣ 20 ስጋብ 80 ዘሎ ጽሑፍ ከኣ፣ እዚ 10 እዚ ማለት 1000 ማለት እዩ። እዚ 20 ከኣ 2000 ማለት እዩ። ምኽንያቱ እዚ 10 እዚ ክነራብሖ ኣለና። ኣብዚ ዝብለና ዘሎ ኣራብሕዎ ምስ 100 እዩ ዝብለና ዘሎ። ክነራብሖ ኣለና ኣብዚ። እዚ 10 እዚ ዝረብሖ 100 ተገይርናዮ 1000 እዩ ድኾን ዘሎ። 1000 ማለት ከኣ እቲ ሞተርና 1000 ግዜ ይዘውር ኣሎ ኣብ ሓደ ደቂቕ ማለት እዩ። ስጋብ 20 ናረቲብና ከኣ እቲ ሞተርና ሓደ 2000 ድኸውን ኣብ ሓደ ደቂቕ ይዘውር ኣሎ ማለት እዩ። ከምኡ እናበለ ይቕጽል። እዚኣ ናይ ሓንቲ ጥቕሚ እያ እዚኣ። ናይ ካልኣይቲ ጥቕሚ ከኣ ንምጻእ። ስጋብ ክንደይ ነዳዲ ምስ ሃብና ኢና እቲ ማርሽ ንቕይሮ ዝብል ከኣ ኩሉ ግዜ ካብ ክልተ ኒኖ ዘሎ ስጋብ ሓሙሽተ ዘሎ ማለት እዩ። ማርሽ ክንቅይር ምስ ደሊ ካብ 20 ንላዕሊ ካብ 30 ንታሕቲ ዘሎ ነዳዲ ሂብና ማርሽ ክንቅይር ኣለና ማለት እዩ። ካብ 30 ንላዕሊ እንድሕር ሂብና ሞተርና ክጭነቕ ክእል እዩ። ንጥዕና ሞተር እውን ጽቡቕ ኣይኮነን፣ ነዳዲ እውን ክትበልዓና ትኽእል እያ ማለት እዩ። ዝተመራጺ ሕጂ ኩሉ ግዜ ካብ 30 ንታሕቲ ካብ 20 ንላዕሊ ነዳዲ ሂብና፣ ኣብ መንጎ ዘሎ ነዳዲ ሂብና ማርሽ ተቐየርና እዩ ተመራጺ ማለት እዩ። ናብ ሳልሳይ ጥቕሚ ንምጻእ። ሕጂ ሞተርና ጸገም ምስ ዝህልዎ ኣብዚ ይበርህ ማለት እዩ። እቲ ጸገም ናይቲ ሞተርና ኣብዚ መብራህቲ ይህበና ማለት እዩ። ከምዚ ሕጂ ክንሪኦ ጽንዓ ከርእየኩም እየ። ሕጂ ከምዚ ገርና ከርእየኩም እየ። ከምዚ ሕጂ ንሪኦ ዘለና ከምዚ ገሩ ጸገም ይህበና ማለት እዩ። እዚ ከም ጸገም ኣሎ እዚ ሞተርካ ይብለካ ኣሎ ማለት እዩ። ከምዚ እንድሕር በሪሁ ጸገም ከም ዘሎ ይሕብረና ኣሎ ማለት እዩ። ናብዚ ኸኣ ንምጻእ። እዚኣ ንሪኣ ዘለና ኣብዚ፣ እዚኣ ቀያሕ እዚኣ ንሪኣ ዘለና ናይ ነዳዲ ትሕብረና፣ ናይ ሰዓት ትሕብረና፣ ናይ ቴምፐራቱር፣ ከምኡ እውን ክንደይ ኪሎ ሜትር ከም ዝኸደት ትሕብረና ዘላ። 7.7 ዝብል ዘሎ ኸኣ ናይ ትሪፕ ኪሎ ሜትር እዚ ካብ ሓደ ተበጊስና፣ ካብ ዜሮ ተበጊስና ክንከይድ ከለና እዚ ዜሮ ጌርና ክንብገስ ንኽእል ኢና ማለት እዩ። ኩሉ ግዜ ክንመልሶ ንኽእል ኢና ማለት እዩ። እዚ ኪሎ ሜትር ክንቆጽሮ ንኽእል ኢና ከም ሓድሽ ሒዝና ማለት እዩ። ናብዚ ኸኣ ንምጻእ። እዚ ኸኣ ስኔል ሃይት ሜትር ይበሃል። እዚ ክንደይ ኪሎ ሜትር ኣብ ሰዓት ከም ንኸይድ ዘለና ዝሕብረና ማለት እዩ። ዜሮ እንተኾይና ዜሮ ኣይተበገስና ኣለና ማለት እዩ። 20 እንተኾይና ኸኣ 20 ኪሎ ሜትር ኣብ ሰዓት ንኸይድ ኣለና ማለት እዩ። 40 ማለት ከኣ 40 ኪሎ ሜትር ኣብ ሰዓት ንኸይድ ኣለና። ከምኡ እንዳበለ ይቕጽል ማለት እዩ። እዚ ኸኣ እዚ ቀይሕ ዝበና ዘሎ እቲ ፍሬኖ ማኑ ተሳሒቡ ከም ዘሎ ዝሕብረና ዘሎ እዩ። እዚ ቀያሕ እዚኣ ኸኣ መቐነት ከም ዘይገበርኩ ትነግረኒ ዘላ ማለት እዩ። እዚኣ ትመስል ነይራ ናይ ሎማዓንቲ መደበይ። ምስ ትፈትዎ ኸኣ ላይክ፣ ሸር፣ ሳብስክራይብ ከምኡ እውን ሃናጺ ዝኾነ ርእይቶኹም ኣብ ኮመንት ክትጽሕፉለይ ብትሕትና ይላበወኩም። ስጋብ ብኻልእ መደብ ዝመጻኩም ሰላም ጽንሑ።